ፈንቅል ኤሪ ሚዲያ سلام تقاطعتي مربوط فنقل إيري ميديا كمي تحضروا نلوم سوني 10 تغلطة الرزبالكو بقدام هاي تحس مدبات قريبا لكو نمك تالكم بخبري عدم سنة مك تال كبرى تقاطعتي بتي قدام هاي نريا قداس زعبامس انفلم منيستر جينا إيرترا آتيومان قبر مسكال نسب سلطان سرعات بالتقنان منقس سناي تهاجرن أبقداسي وان ساعتن ملاشن صفيعتن تمال ورويرلوم يركبالو كم زفلت سرعات بالتقنا أبزز حلف كلتو سومات أنصار حزب منغستن إيرترا بروباغاندان زي كون تكباراتن كقبر تخاطاتيلان تعزيمنا نيرنا مكلقال نايتهاجر نكارتا إيرترا مسكارتا إثيوبيا كعوز دينا مفتي نعمتا لدتن بعل تمكتن أودب عسبينا كنحلف كبل نسون بعبدان انتلالن بقطر كحلم تراي نيرو نزن كالن أبقمت متاوي منيستر جينا آتيومان قبر مسكال قد مقال عمتات أم حداري نايكل الأرمو إريجا أبحرن أفرق بحرن كنبعلينا كبل كزارب تسمعي نيرو مكل قال ناي منغسي إثيوبيا ندوباو كيح بحري ناي إيرترا نابكارتا إثيوبيا كحوز تراي نيرو حادة كابتوم أفنياتاتن تلاقتن نايت منغست زقنون نعمتا لدتن تمكتن أبحرن أفرق بحرن ودب عسبن كنبعلينا كبل كزارب تسمعي نيرو أزي نايك أتر حلمي أبايتا زغيرو زقونا يكون كوننت يلن ميرسي نزي فلتو يتروتو كبليو ملاش هيبو زركب زلو إزي منيستر جينا هيبو زركب زلو كان جعينت أقداسي قبر ملسي بغطتا نابدينا مفتن سرعات بالتقنان زعال لميو أقدم أبيلون منيستر جينا نتي سرعات بالتقنا أبحد أوان كوري كهرمين نابلة زي كايدوز نبرة فانترتر زربا ديلتو ايو فرايو تكبل بخمز عينت بهل اقداس ملاش هيبو منبارو زكريو از حجي تواهيبو مزركب زولو كمز عينت نسميس تتحيزو زتوهاب مسلهن زربان نسرعات بالتقنا ادب جيركم كوفبولو ازناتكم حافحافن ازناتكم عفرفرن ابتوت حوي ولكمن زسمع ملختاتيو منيستر زينا زهبو كل عينت كمز عينت قبر ملسي نسرعات بالتقنان كراكرن اخلباتهم كل جزء أب عبدان انتلالن مسأتوميو إذا مالت وايبو زركب زلا قبر ملسون شعبيا كسب كندي نيتيبيان منجستن أيتا هجر ينعقو بخمس عينة مسلا مجلته بالنابلو كعبد نكتاتلن نعزبنا لنا كبرى تغطاتلتي نابتي كالاي نوريا قداس زعبامس النسجر كور بريزدنتي سياسة فوركي لو معاماسيو مسمر راخبتات وشتهاجر قداسي كالم حتت كايديو كور بريزدنتي سياسة فوركي أب قداسي اوان ساعتنيو ازم دبات لو معاماسي كايدو بوغن سجر غربيت نزك كور بريزدنتي سياسة فوركي زي كايدو كالم حتت كبدهم حقيفهم يتباي ولو مراخبتات نايتهاجر بفلايكا منغساوان مدبرات تلفزيون فانان إبيسن نتك ور بريزدنت إسياس أفوركي زهبوك المعتد توسقتي تقرينياز ترقم سبات أمد بارتن أدالين نتك المعتد يدالو والو كمزلوا نايسرعات بالتقنا كراكرون أخلاباتن حابريتا بجا كبلو نكتاتلن نعزبنا لنا كور بريزدنت إسياس أفوركي زهبو كمز عينت المعتد كل جزء نسرعات بالتقنا أب عبدان انتلالن مسوطة ويو لو ممشد بوزح عاون عقرقرن كنكتاتلن كنعزبنينا كبرى تغطاتلتي نابتات ساين ريز عبامس النسجر تمالي ناب جوبوت بمقنع مس بريزدنت نايتهاجر اسماعيل عمر قلن ركبات زكايدة عشل مرحي تيبيا اتناو تليمو زكايدو نايسرح متاح بفشلة وردة كمز تزازمة مراقبتات نايجبوتي بعابي خاناي قبتي حبري تحيزن يوتالوا عشل مرحي تيبيا نتي جبوتي مسقبت زكايدو تسممعات نودب درالي زملكات جبوتي نت مسقبت زكايدو تسممعات كترز أمسايو إثيوبيا نت سممعات كتكتم نسماعيل مرقلن زغرب اللو تاوعيتات ودقن فشلون كوينو عشل مرحي زخون يكون نجر أب جبوتي كي تجبريو كابتا هاجر بنفاري تتعينو بحبن بمستيرن حبرات إمارات عرب أبو دابي كمزاتو حدا نمنقسقاس ناي نفرتي زكاتات التكال
ሓበሬታታት ዘርጊሑ ዝርከብ ዘሎ ዕሸል መራሒ ኢትዮጵያ ገለገለ ካብቶም ምስ ዝነበሩ ሰብ ስልጣን ሒዚው ናብ አቡዳቢ ኣቲና ኣቕኒዑን ዝርከብ ዘሎ እዚ ምስ ኢማራት ዝካየድ ከምዚ ዓይነት ሕቡእን ምስጢራውን ርክባት ንምንታይ እዩ ብምስጢር ክተሓዝ ተደልዩ ክሳብ ሕጂ ዝተዘርግሐ ዘርዝራዊ ሓበሬታ የለን። ኢማራት ዓረብ ኣብ ማያት ቀይሕ ባሕርን ዞባ ቀርኒ ኣፍሪካን ኣብዚ ዝሓለፈ 2 ሰሙናት ዓብ ዝኾነ ስትራቴጂካዊ ስዕረታት ኣጋጢሞ ይርከባሎ። ስዑድ ዓረብ ኣብ የመን ዝነበረ ናታ ማዓስከራትን ካልእ ነገራትን ሙሉእ ብሙሉእ ደምሲሳ ንኢማራት ካብ መሬት የመን ኣሳጊጓታ ትርከባላ። ኣብ ሱዳን እውን ብተመሳሳሊ ብኢማራት ዝድገፉ ተቃምቲ ሓይልታት RSF ዓበይቲ ስዕረትን ውርደትን እናተሰከሙ ናብ ዶባት ጎረባብቲ ሃገራት እናተፀጊዖም ዝርከብ ዘለው ትማሊ ናይ ኢማራት ዕጥቅና ጦራትን ብዶባት ኢትዮጵያ ቢሉ ናብ ሱዳን ከኣቱ ዝሓሰበውን ሰራዊት መንግስቲ ሱዳን ብፍላይ ከዓ ሓይሊ ኣየር ናይቲ ሃገር ኣገዳሲ ስጉምታት ምውሳድ ክዕንዎ ከም ዝተረኣየ ሓደ ካብቲ ትማሊ ዝተኸታተልናዮ ዓበይቲ ዜናታትን ምዕባለታትን ነይሩ። እዝን ካልእን ኣብ ዘለወሉ እዋኑን ኩነታትን እዩ ዕሸል መራሒ ኢትዮጵያ አብይ ኣሕመድ ብምስጢርን ብሕቡእን አቡዳቢ ምእታው ምስ ሰብ ስልጣን ኢማራት ርክባትና ካየደ ዝርከብ ዘሎ ስርዓት ብልጽግና ነቲ ኣብ ሱዳን ተኸሲቱ ዝርከብ ዘሎ ኩነታት ከዳሚ ናይ ሕቡራት ኢማራት ዓረብ ብምዃን ምትእትታው ክገበር ጸኒሕናሎን መንግስቲ ሱዳን ነታ ውሽጢ ኢትዮጵያ ተደኪኑ ዝርከብ ዘሎ ወተሃደራዊ ማዓስከርን መሳለጥያን ናይ ተቃምቲ ሓይልታት RSF ካብኡ እናተበገስካ ብምብራቃዊ ዶባት ካልእ ኩናትን ዕግርግርን ንምፍጣር ዓሊሙ ኣብ ውሽጢ ኢትዮጵያ ክግበር ዝጸንሐ ምንቅስቃሳት ብደቂቕ ተኸታቲሉን ተዓዚቡን ዕጥቁና ጦራቱን ሰራዊቱን ኣብ ዶባት ኢትዮጵያ ይዕስክርዮ ዝርከብ ዘሎ ትማሊ እውን ነፈርቲ ኩናቱ ዝወሰዶ ውሳነታት ብቐጥታ ምስ ጉዳይ ዝተታሕዘ እዩ። ንዕሸል መራሒ ኢትዮጵያ ናብ ኢማራት ብሕቡእን ብምስጢርን ምብፃሕ ዓቕሊ ጽበት ዘንቀሎ ካብ ምዃን ሓሊፉ ኣብ ባይታ ዝኾነ ይኹን ምዕባለታት ክፈጥር ዝኽእል ኣይኮነን። ክቡራት ተኸታተልቲ ናብቲ ራብዓይ ንሪኦ ዛዕባ ምስ እንሰግር ኦሮሞ ትበሃል ሃገር ክንምስረት ኢና። እዚ ሕጂ ዝስራሕ ዘሎ ዓብዪ መዕርፎ ነፈርቲ ኣብ ክልል ኦሮሞ እዩ። ናብ ኦሮሞ ዝቐረበ ወደብን ኣፍ ደገ ባሕርን ክንረክብ ኢና። ድሕሪኡ ንኦሮሞ ካብ ካልኦት ክልላት ናይ ኢትዮጵያ ነፂልና ናይ ቤና ሃገር ክንሰርሓ ኢና። ኣዲስ ኣበባ ኸ ርእሰ ከተማ ክትከውን እያ ዝብል ኣብ ዝተፈላለዩ እዋናት ብልሂቃን ናይ ክልል ኦሮሞ ከምዚ ዓይነት ጠለባትን ሓበሬታታትን ኣብ ማሕበራዊ መራኸቢታት ክዘርጋሕ ንከታተለን ንዕዘብን ኢና። ሕጂኻ ሓደ ካብቶም ኣብ ክልል ኦሮሞ ተሰማዕነት ዘለዎ ውልቀ ሰብ ንክልል ኦሮሞ ነፂልና ናይ ቤና ሃገር ክንገብራ ኢና፣ ናይ ቤና ሰራዊት ንሃንፅን ንሰርሕና ኣለና፣ መዕርፎ ነፈርቲ እናተሃንፀ ይርከብ ኣሎ ክብል ሓደ ኣዝዩ ዘገርም ሓበሬታ ኣብ ማሕበራዊ መራኸቢታት ተዘርጊሑ ይርከብ ኣሎ። እዛ ቪድዮ ናባኹም ከብላ ንከታተላ ልንገነባት ልንሰራት አይደለም። ኦሮሚያን ነፃ ልናወጣት ኦሮሚያን ነፃ ልናወጣ ከሆነ ደግሞ አማራ ጎረቤታችን ነው፣ ሲዳማ ጎረቤታችን ነው፣ ሶማሌ ጎረቤታችን ነው። እንደ ጎረቤት አብረን እንሰራለን እንጂ እንደ ኢትዮጵያ አንድ ሰራዊት አንገነባም፣ አንድ የፖለቲካ ማህበረሰብም አንገነባም። ኦሮሚያን ነፃ ኦሮሚያን ልናወጣ ስለዚህ ህወሓት ያደረገውን አናደርግም። ህወሓቶች እስከ ዛሬም ስማቸውን አልቀየሩ። ልብ አድርግ፣ እስከ ዛሬም ስማቸውን አልቀየሩ። ህዝባዊ ወያኔ ሓርነት ትግራይ እኮ የትግራይ ህዝብ ነፃነት ግንባር እኮ ነው። ተረዳ? እሱን ተውና ኢትዮጵያን ወደ ማደራጀት ገቡ። እነሱ ከዓላማቸው ነው። እኛ እንደዛ ነው የምንለው። እኛ በፍጹም አናደርግም፣ ለወደፊቱም እዛን ጊዜ ማላደር። ክቡራት ተኸታተልቲ እዚ ኩነታት ከምዚ ኣብዚ ቪድዮ ክንከታተሎን ክንዕዘቦን ዝፀናሕና ዝመስል ብልፅግናን ዕሸል መራሒ ኢትዮጵያ ዝመርሓ ሃገር ከም ሕምባሻ በብሰላም ክትመቃቐል ኣብ ዱርኩኺት በፂሓ ትርከባላ። ድሕሪ ገለ ዓመታት ኢትዮጵያ ዘይኮነስ ሃገረ ኦሮሞ፣ ሃገረ ኣምሓራ፣ ሃገረ ትግራይ ዝበሃላ ኣብ ኢትዮጵያ ዝተፈላለዩ ሃገራት ክፍጠራ ብዓይንትና ክንከታተለን ክንዕዘብን ኢና። ክቡራት ተኸታተልቲ ናብቲ ሓምሻይ ናይ መወዳእታ ንሪኦ ዛዕባ ምስ እንሰግር ባይቶ ፀጥታ ውድብ ሕቡራት ሃገራት ህጡፅ ኣኼባታት እናካየደ ይርከብ ኣሎ። እዚ ዝካየድ ዘሎ ህጡፅ ኣኼባታት ብዩክሬን ዝተፀውዐ ክኸውን እንከሎ ኣብዚ ዝሓለፈ 3 መዓልታት ሩስያ ኣብ ዝተፈላለዩ ከተማታት ናይ ዩክሬን ብዘካየደቶ ናይ ባለስቲክ ሚሳይል መጥቃዕታት ከተማታት ናይ ዩክሬን
ሙሉእ ብሙሉእ ድሕሪ ምዕናውን እዩ እዚ ጻውዒታት ቀሪቡ እዚ ኣኼባታት እናተኻየደ ዝርከብ ዘሎ መንግስቲ ሩስያ ኩናት ዩክሬን ክፍልም እንከሎ በቲ ኦርሸንክ ዝተሰምየ ባሊስቲክ ሚሳይል ኣብ ውሽጢ መሬት ዩክሬን መጥቃዕትታት ኣካይዱ ነይሩ ድሕሪ ነዊሕ እዋናትካ ዝሓለፈ 2 መዓልታት ከምዚ ዓይነት መጥቃዕትታት ኣብ ውሽጢ መሬት ዩክሬን ድሕሪ ምክያድ እዩ ዩክሬን ነዚ ህፁፅ ኣኼባታት ፀዊዓ እዚ ሩስያ ኣካይዳቶ ትርከብ ዘላ ከምዚ ዓይነት መጥቃዕትታትን ኣብቲ ሃገር ዘኒቡ ዝርከብ ዘሎ ባሊስቲክ ሚሳይላትን ንኤውሮፓን ንካልኦት ክፋላት ዓለምን ዓበይቲ ሓደጋታት ስለ ዝኾነ መንግስቲ ሩስያ ደው ኣብልዎ ዝብል እዩ እዚ ኣኼባታት ቀንዲ ሕመረቱ ዝካየድ ዘሎ ሩስያ እዚ ኣካይዳቶ ትርከብ ዘላ ከምዚ ዓይነት መጥቃዕትታት ድሕሪ ንፕረዚደንት ናይቲ ሃገር ቭላድሚር ፑቲን ንምቕታል ዩክሬን ዘካየደቶ ናይ ድሮን መጥቃዕትታት ግብረ መልሲ ናቱ ምዃኑ እያ ትሕብር ዘላ እዚ ሚሳይል ኣዝዩ ሓደገኛ ካብ ምዃኑ ዝተላዕለ ቀልጣፊኡ ን800 ኪሎ ሜትር ትሕቲ 10 ደቂቕ ክበፅሐዩ ክኢሉ ነይሩ እዚ ኸኣ ንኣሜሪካን ሰዓብታን ሓደ ካብቲ ስምባደ ፈጢሩ ዝርከብ ዘሎ ጉዳዩ ባይቶ ጸጥታ ውድብ ሕብራት ሃገራት ነዚ ጉዳይ ዝምልከት እንታይ ዓይነት ውሳነታት ክሕልፍ እዩ ሓቢርና ክንከታተሎን ክንዕዘቦን ኢና ክቡራት ተኸታተልቲ ፈንቅል ኤሪ ሜድያ ንሎም ኣዳልዩ ዝነበርኩ ቀዳማይ ትሕዝቶ መደባት እዚ ክትከታተልዎ ፀናሕኩም እዩ ዝመስል ነይሩ ኣብ ናይ ምሸት ብካልእ መደባት ክሳብ እንራኸብ ሰላም ወሰናይ ኣብ ዘለኹሞ ብሩኽ መዓልቲ ደቅሬም ፈንቅል ኤሪ ሜድያ